ከምልኽ ጥራይ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ነዚ ንጉስ እዚ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ኣነስ ንጎይታየ ኢሉ ልበይ ተለዓለ። ልበይ ተለዓለ፣ ልበይ ተለዓለ፣ ከምልኽ ጥራይ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ነዚ ንጉስ እዚ። ልበይ ተለዓለ፣ ልበይ ሻሎም፣ ሻሎም፣ ሻሎም። ሻሎም፣ ሻሎም፣ ብሩኻት ናይ ኣምላኽ ሰባት። ሻሎም፣ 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 ናይ ኣምላኽ ሰባት። ከመይ ኣለኹም ኩላትኩም ቅዱሳን? ኣነ ሓውኹም ኣገልጋሊ ሃዋርያ ቢንያም ጎደፋ እየ። ኣነ ሓውኹም ሃዋርያ ሄኖክ። ኣነ ሓፍትኹም ነቢት ሰምሃር። ናይ ምልኣተ መንፈስ ቅዱስ ሃዋርያዊ ዓለም ለኻዊት ቤተክርስትያን መስራትን በዓል ራእይን እዩ። ኣብ ማሕበር ምልኣት መንፈስ ቅዱስ ኣገልጋሊት እየ። ኣገልጋሊ ኣብ ማሕበር ምልኣት መንፈስ ቅዱስ እየ። ቅዱሳን ናይ ኣምላኽ ሰባት፣ ጽባሕ ሰንበት ሓደ ንዓኹም ዝኸውን ብስራት ሒዘ መጺአ ኣለኹ። እቲ ብስራት ከኣኒ ኣብ ዩጋንዳ ንመጀመርታ ግዜ ናይ ምልኣት መንፈስ ቅዱስ ጨንፈር ይኽፈት ስለ ዘሎ። ኣብቲ ጽባሕ ሰንበት እንገብሮ ፕሮግራም ኩላትኩም ዕዱማት ኢኹም። ኩላትኩም ጸጋ ኣምላኽ ክትካፈሉ ኣብዛ ማሕበር እዚኣ ንዕድመኩም ኣለና። ብሩኻት ኢኹም፣ ተባረኹ። ንስኹም ብሩኻት ኢኹም። ልበይ ተለዓለ፣ ልበይ ተለዓለ፣ ከምልኽ ጥራይ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ነዚ ንጉስ እዚ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ኣነስ ንጎይታየ ኢሉ ልበይ ተለዓለ። ንስኹም ብሩኻት ኢኹም። ኣምላኽና ይመጽእ ስቕ ድማ ኣይብልን። ኩላትኩም ጸጋ ኣምላኽ ክትካፈሉ ኣብዛ ማሕበር እዚኣ ንዕድመኩም ኣለና። ስለዚ እግዚኣብሔር ኣብኡ ብዙሕ ተኣምራት ክገብር እዩ። ናይ ተኣምራት ተኻፈልቲ ኩኑ። ቃል ኣምላኽ ክዛረብ ከሎ፣ ከምቲ ኣብ መዝሙር ዳዊት ምዕራፍ 50 ፍቕዲ 3፣ ኣምላኽና ይመጽእ ስቕ ድማ ኣይብልን፣ ኣብ ቅድሚኡ ዝባላዕ ሓዊ ኣሎ፣ ህቦብላ ንፋስ ድማ ይኸቦ ከም ዝበለ፣ እዛ ማሕበር ኣምላኽ እዚኣ ድማ ሎሚ በዚ ቅብኣት እዚ፣ በዚ ጸጋ እዚ፣ በዚ ጥቕሲ እዚ ተመሪሓ ንብዘሎ ምድሪ ንምስፋሕን ንምውጻእን ዝኾነት ማሕበር እያ። ስለዚ ምጹ ተኻፈሉ፣ ተባረኹ። ስለዚ እዚ ከም መሪሕ ጥቕሲ ናይ ማሕበርና ኮይኑ፣ ናይዚ መሪሕ ጥቕሲ ተኻፈልቲ ክትኮኑ ብኽብሪ ንዕድመኩም። ልበይ ተለዓለ፣ ልበይ ተለዓለ፣ ከምልኽ ጥራይ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ነዚ ንጉስ እዚ። ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ኣነስ ንጎይታየ ኢሉ ልበይ ተለዓለ። ብዝሒ ምስጋና ሒዙ ልበይ ተለዓለ፣ መሊሱ በረኸቱ ኣባይ ገነነ፣ መሊሱ ወሰኸላ ነፍሰይ ዕረፍቲ፣ እሞ ክዝምር እያ። ተወሳኺ ከኣኒ ሓደ ሓሳብ ኣለኒ። እቲ ሓሳብ ክህበኩም እየ። በቲ ሓሳብ ከኣ ክንሰማማዕ ኢና። ኣምላኽ ይባረኽ። ዝህበኩም ሓሳብ፣ ናይ ጎይታ የሱስ ክርስቶስ ስራሕ እንታይ እዩ? ወይ ኣብ ልቢ ኣምላኽ እንታይ ኣሎ ዝብል ሓሳብ እዩ። ኣብ ልቢ ኣምላኽ ወንጌል ምስባኽ እዩ። ስለዚ ወንጌል ክስበኽ ኣለዎ፣ ሕሙማት ክፍወሱ ኣለዎም፣ ኣጋንንቲ ክወፁ ኣለዎም፣ ተኣምራት ክኸውን ኣለዎ ማለት እዩ። ኣዳሊና ኣለና። ስለዚ ኣብኡ መጺኹም ናይቲ ቅብኣት ተኻፈልቲ ትኾኑ ብኽብሪ ንዕድመኩም ኣለና። ኣብ ሓሳብ ኣምላኽ፣ ልቢ ኣምላኽ ዘሎ ነገር ክዛረብ ንእሽተይ ደስ ይብለኒ። እቲ ሓሳብ ወይ ከኣ ኣብ ልቢ ኣምላኽ ዘሎ ሰባት ክፍትሑ እዮም፣ ሰባት ሓራ ክወፁ እዮም፣ ሰባት ክናገፉ እዮም፣ ሰባት ክፍወሱ እዮም። ስለዚ ኣብዚ ጉባኤ እዚ እዚ ኩሉ ኣሎ። መጺኦም ከኣ ናቱ ተኻፈልቲ ትኾኑ ብኽብሪ ንዕድመኩም ኣለና። የሱስ ጎይታ እዩ። ሎሚ ክንዕድም ከለና እቲ ንኣምኖ ኣምላኽ ኣብ ማእኸልና ኣሎ። ቃል ኣምላኽ ክዛረብ ከሎ ክልተ ወይ ሰለስተ ምስ ትርከቡ ምዃኑ ምስ ሰምዑ ኣነ ኣብ ማእኸልኩም ኣለኹ ኢሉ ኣሎ። ፍቓድ ኣምላኽ ሰባት ክፍትሑ ከሎ እዩ። ፍቓድ ኣምላኽ ኣጋንንቲ ክወፁ ከሎ እዩ። ፍቓድ ኣምላኽ ትንቢት ክንገር ከሎ እዩ። ፍቓድ ኣምላኽ ትምህርቲ ክመሃር ከሎ እዩ። ስለዚ እዚ ኩሉ ኣብቲ ማሕበር ኣምላኽ ኣሎ። መጺኦም ከኣ ናቱ ክትካፈሉ ብኽብሪ ንዕድመኩም ኣለና። ጽባሕ ሰንበት ዕለት 24 ወርሒ 3 2024 ማለት እዩ። ተኣምራት ዝኾነ ኣገልግሎት ክንጅምር ኢና። ክብሪ ንኣምላኽ ይኹን። ኣምላኽ ምሳና እዩ። ኣብ ቃል ኣምላኽ ክዛረብ ከሎ ጎይታ ኣብ ቃል ኣምላኽ ኣምላኽና ይመጽእ ስቕ ድማ ኣይብልን ኣለና። ምምጽኡ ብግዲ ይኸውን። ካልእ ከኣ ክልተ ወይ ሰለስተ ምስ ትርከቡ ምዃኑ ምስ ሰምዑ ኣነ ከኣ ኣብ ማእኸልኩም ኣለኹ ኢሉ። ጎይታ ኣብ ማእኸልና ኣሎ። ተኣምራት ከኣ ገብር እዩ። ደጊመ ናይ ተኣምራት ተኻፈልቲ ትኾኑ ብኽብሪ ዕድመኩም። ሻሎም። ኣምላኽ ይባርኩም። ጸጉኡ የብዝሐልኩም። ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ክትሳገሩ በዚ ሎማዓንቲ ይባርኸኩም ኣለኹ። በኢየሱስ ስም ኣሜን። ተባረኹ። ልበይ ተለዓለ፣ ልበይ ተለዓለ፣ ከምልኽ ጥራይ። ልበይ ተለዓለ። እንገብረሉ ቦታ ካሳንጋ ማርኬት ኢላይት ሞል ጥቓ ኢከይ ሞል ማለት እዩ። ኣብ መንጎ ኢከይ ሞልን ኣብ መንጎ ካሳንጋ ማርኬትን ዘሎ ቢልዲንግ ማለት እዩ። ኣብኡ ክትመፁ ናይቲ ቅብኣት ተኻፈልቲ ትኾኑ ደጊመ ዕድመኩም ኣለኹ። ኣሜን። ኣምላኽና ይመጽእ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። ህቦብላ ንፋስ ድማ ይኸቦ።